ባይ ዘ ወይ ኮንትራት እንድሕር ኣለካ እንድሕር ዘይተጠቐምካሉ ከማን ክትከፍሎ ኣለካ። በርከ እቲ ኮንትራት ኣቲኻዮ ኢኻ። ተረዲኹምኒ? እቲ ኮንትራት ኣቲኻዮ ኢኻ። እቲ ኮንትራት እንድሕር ኣቲኻዮ ክትከፍሎ ኣለካ ናይ ግድን። ኣይተጠቐምክሉን ክትብል ኣይትኽእልን ኢኻ። ኣፅዎ ከለኻ ከዓ ሕግታት ኣሎ። እቲ ሕግታት ከዓ ክተኽብሮ ኣለካ። ሓወይ ኣብዚ ይርእየካ ኣለኹ። ቅድሚ ሕጂ እስኻ ከዓ ናይ ስራሕ ሓቲትካኒ ኣለኻ ብዘይ ሽምካ። ሕጂ እስኻ ከዓ ናይ ስራሕ ሓቲትካኒ ሰሊጥካ ዶ ኩሉ ስራሕ ኣውፅኦምን እሞኒ እንታይ ክገብር ኣለኒ፣ ከመይ ክካትዖም ኣለኒ ኢልካኒ። ኣብ ከምኡ ከዓ ጠበቓ ቀልጢፍኩም ክትሕዙ ኣለኩም። ክንደይ ሰባት ኣለዉ ክስታይ ካሕሳት ዝረኸቡ በቲ ናተይ ቪድዮ። ብኣምሆይ ከማን ሓደ መስኪርለይ ብሰንኪ ናትኪ ቪድዮ ካሕሳ ረኺበ። እስኻ እንድሕር ኣለኻ ከማን ኣብዚ እንድሕር መፂኻ ክትዛረብ ትኽእል ኢኻ። እቲኦም ከምኡ ተመክሮ ዘለኩም ከዓ በቲ ቪድዮ ዝሓገዘኩም እዝን እዝን ኣጓኒፍኒ ትብሉ ከዓ ክትዛረቡ ትኽእሉ ኢኹም። ምስክርነት እቲ ሰብ ክኾኖ እቲ ዘሎ ያ ዋላ ኣነ ኦኬ እንቋዕ ካሕሳ መፂካ ዋላ ኣነ ክንደይ ሰባት ከም ኣመስኪርኩምለይ ኣለኹም ብሰንኪ ናትኪ ቪድዮ ካሕሳ መፂኒ። ኣነ ከዓ ብጣዕሚ ተሓጒሰ፣ ሓቂ ሓይሽ ብጣዕሚ ተሓጒሰ። እቲ ቪድዮታት ዝስራሕ ዘሎ ከዓ ንኸምኡ እዩ። ነቲ ህዝቢ ክሕግዞ፣ ክጠቕሞ፣ መሰሉ ክሕለወሉ። እስከ ንዓኻ እሞ ክስሕበካ እየ ናይ ብሓቂ እንድሕር ከምኡ ኮይኑ። እሺ ክስሕበካ እየ ዋላ ኣነ ትብል ዘለኻ። ካልእ ሕቶ ግን ኣይምልስን እየ። እሳ ግን ክትዛረበላ ትኽእል ኢኻ። ክስሕበካ እየ። እሺ ክስሕበካ እየ። መርሓባ። ሰላም ሰላም ኣጆና። ሰላም መርሓባ። መን ኢኻ ሽምካ? ይቕሬታ። ኣነ ኣብርሃም ይበሃል። መርሓባ ኣብርሃም ሓወይ። ያው ኣብቲ እቲ ብጣዕሚ እንዲኺ ንፍዕቲ ኩሉ ነገር ተሓጋገዝና። Thank you. ኣብቲ ዘሎ እንታይ እስከ ቅድሚ ክሳይስ ኣብ ምስ ሓደ ፌርማ ሰርሕ ነይረ። እዞም ከምዚ ላይ ፌርማ ዝበሃል ምሽ ኣለዉ፣ ምስኦምስ ኡንብፍሪስት ነይርኒ ምስኦም ማለት እዩ። ሕጂ ክራንክ ናይ ሓደ ሰሙን ኣፅሒፈስ ፍሪስት ኮኒንገን ሰይዶምለይ። የስ። ሕጂ ናብ ጠበቓ ከይደ፣ ጠበቓ ከምዚ ኢሎም ሓንቲ ሰሙን ኣነ ምስኦም ነዊሕ ዓመት 5 ዓመት እየ ሰሪሐ። ሓንቲ ሰሙን ክራንክ ኣፅሒፍካስ ፍሪስት ኮኒንገን ሰይዶምለይ ኢለዮ። ከመይ ኢሉ ዝኸውን ኣይክእልን ኢሎም ኢለዮም። ከይደም ጠበቓ ሂበቲ ኮኒንገን ሂበዮ። ኣነ በቃ ንስኻ ኣጎንትዎ ኣይትመለስ ኢሉኒ ናብቲ ናይ ስራሕ ናይ ሓገዝ ኣርባይትሎስ ኣይትመለስ ኮፈል ኢሉኒ። ተጣቢቑ ማለት ሓይቶምኒ ወላ ኣብ ግሪሽ ስራሕ ድኻ ትደሊስ ወላ ክትኣቲ ትቕፅል ድኻ ኢሎምኒ። ኣነስ ስርሐይ እንተተኻኢሉ ስርሐይ ክቕፅል እየ ደሊ ገለ ኢለዮም። ድሓር በቃ እንታይ ክሳይ ገይሮም 15,000 ሂቦም ክሳይ ገይሮምኒ ማለት እዩ። ኣሰይ ክንደይ ዓመት ሰሪሕካ? 5 ዓመት። ኣሰይ ኣሰይ እሞ ልክዕ ፅቡቅ 15 ሂቦምኻ? እዎ። ከባቢ 10,000 ምስ ተገባኣካ ዝያዳ ከማን መፂካ። ሚዞ? It depends። ፅናሕ ሞ ንሓደ ዓመት ሓደ ወርሒ ደሞዝካ ክንደይ? 15,000 ማለት ድዩ ወይ 10,000? 15,000። ኖ ኖ ግን ናይ ሓደ ደሞዝካ በቲ ዓመታት ማልቲፕላይ ክትገብሮ ኣለካ። እዎ፣ ክንደይ ክፈል ነይረ? ምስቲ ኦቨርሽቱንደ ሹሽላ ገለ ዝነበረሉ 2,500 እዩ ዝወርደኒ ነይሩ። ኦኬ እሞ ልክዕ እዩ ልክዕ እዩ። ክንደይ ዓመት ሰሪሕካ ኢልካኒ? ይቕሬታ። 5 ዓመት። ያ እሞ ያ ሓሙሽተ ብክልተ 10,000 ማለት እዩ። ዳን ከዓኒ 500 ብሓሙሽተ 2,500 ማለት እዩ። 12,500 ምስ ተገባኣካ 15 እንድሕር ሂቦምኻ ኮላይ ዝያዳ ናይቲ ክሳይ ከማን እቲ ናይ ሎም ናይቲ 3 ወርሒ 4 ወርሒ ደይ ተፀበየ ናይ ክሳይ እወ። ናቱ እትዮም እዮም መስለኒ። ኦኬ ኣሎራ እሞ ልክዕ እዩ ልክዕ ሂቦምኻ ቤስት ያ። ያ ሕጂ ክንደይ እስኻ ጥራይ ኣይኮንካን ክንደይ ሰብ መስኪርለይ ኣሎ በቲ ናተይ ቪድዮ ካሕሳ ዝረኸቡ ውሑዳት ኣይኮኑን ያ። ሕጂ የቐኒለይ ናይ ዝሰሓብክኒ ኮላይ ኣብዚ ታሕቲ ዘለኹም ኩላኹም ናይ ኣጆና ክንዕብዮ ኣለና እቲ ዩቱባ ኣዝዩ ጠቃሚ እዩ። መጀመርታ ሕርቢት ኢሉኒ ነይሩ ከምኡ ምስ ኣጓነፈኒ። የስ። እዚ ኣጋጣሚ ግን ኣብዚ ናትኪ ይከታተል ነይረ፣ ይወርድ ነይሩ ገለ መለ። የስ። ብጣዕሚ ሓጊዙና ማለት እዩ። ሕጂ ክሳይ እንዳገበርና ታብታብ እንዳገበርና ዲና እቲ ዩቱባ ዘሎ ብጣዕሚ ሓጋዚ እዩ። ብጣዕሚ ሓፍትና ኩሉ ገሪፃቶ ኣላ ማለት እዩ። ዳርጋ ዝተረፈስ የለን። ኣብቲ ዩቱባ ተመሊስኩም እንተኣቲኹም ተሪኢኹሞስ ብጣዕሚ እዩ በቃ መሃሪ። ሕጂ ስለዚ ኣብኡ ኣቲኹም ዳርጋ እንተተጋጊ ከማን ሲ ዳርጋ ኣብዚ ናይ ኤውሮጳ ሲ ዳርጋ ተመሳሳሊ ሕግታት እዩ ከማን ዘሎ። ኣብ ኩሉ ከማን ኣሎ። ሓደ ቤተሰብ ዘይኮነስ ግን በቲ I don't know በቲ ብስድራ ቤተይ ዝፈልጦ ዳይሬክት ከማን ኣይፈልጦን እየ ግን ኣበዩ ዴንማርክ እሱ ከማን ከምኡ ኣጓኒፍዎ በቃ ተዓዊቱ በቲአን ዝበልክዎ። በርከቲ ሕጊ ይመሳሰል እዩ። ዓዲ እንግሊዝ ዲኻ ዘለኻ፣ ዴንማርክ ዲኻ ዘለኻ፣ ሆላንድ ዲኻ ዘለኻ፣ እቲ ህዝብና ግን ኣይስዕበካን እዩ። ተረዲኻኒ? ጥራይ እቲ ሕቶናቱ በቲ ሕቶናቱ ጠቕ እዩ ክዘብለካ። በቃ እቲ ህዝብና I don't know ብጣዕሚ መዳኸሚ እዩ ብሓፂሩ። ሶሪ ከምዚ ምባለይ ይቕሬታ፣ I don't want to offend you፣ ግን ብጣዕሚ ድሕሪ 3 ዓመት ከዓ ከምኡ ኣፈይ መሊአ ክዛረብ ስኒ ሓጢኣት ኣይኮነን። ብርክ ርእየዮ እንዲ ኩሉ። ያ by the way ተገልቢጡ እስኻ ከይትኸስብ ይፈርሕ። በቃ ኣብዚ ዘይተምፅዮ እንታይ ኣምሲልና ዩቲብ ክኽንከይድ ገለ ይብሉኻ። ብጣዕሚ እዩ ዝገርም። ግን የቐኒየለይ እስኻ ከማን ከምዚ ክትምስክር ዓብዪ ዕድል እዩ። ቅድሚ ሕጂ ሓደ ከምኡ መስኪሩ ግን እቲ ኣብ ቪድዮ ዳውንሎድ ኣይገበርክዋን ኣጋጣሚ። ከምኡ ከዓ ብኣምሆይ ከማን ሓደ ወዲ ከምኡ ኢልኒ። ከምኡ ክንደይ ሰባት ኢሎምን ኣለዉ ወይ ብውሽጢ ፅሒፎምለይ ኣለዉ ገሊኦም። ኣብ ኮመንት ግን ዝሓደገ የለን ይገርመካ። ከማን ዓብ ዕድል ከምዚ መፂኻ ኣጋጣሚ ክትርእየኒ ኣጋጣሚ ከዓ ክትምስክር ፅቡቅ እዩ። ያ ፃማኺ እዩ ሲስተር። ብጣዕሚ መሃሪ ዝኾነ መደብ እዩ ዘለኪ። እቲ ኩሉ ሰብ ንክስዕቦ ከላይ እላበዎ ማለት እዩ። ማለት ሲ ሕጂ ንዓይ ኣጋጢሙኒ ኣሎ፣ ፅባሕ ንጎ ናብ ኩሉ ሰብ ከምኡ ዓይነት ከጋጥም ይኽእል እዩ። ምናልባት ኩሉ ፈሊጥዎ ክፀንሕ ይኽእል ኣለዎ እቲ ሕጊ ማለት እዩ። እቲ ፀገም ከዓ እንታይ ድዩ? እወ ሓቅኻ፣ ብራቮ ብራቮ። እቲ ፀገም እንታይ ድዩ? ቀልጢፍካ ከዓ እግባይ ክትብል ኣለካ። ቀልጢፍካ እግባይ እንድሕር ዘይበልካ እቲ ዕድልካ ሓሪሩ ማለት እዩ። ያ። ኣበይ ከባቢ ኣለኻ? ኣነ በዚ ከባቢ በርሊን ኣለዉ። ኦ ኣነ ትማሊ ኡ ነይረ ይገርመካ። ብልቢ? ናይ ብሓቂ። ኣበይ ነይረ? ኣብ ጎታር ነይረ። ጎታር ትፈልጣ ዲኻ እቲኣ ዓዲ? ጎተር? ንእሽተይ ዓዲ እያ። ሓንቲ ሓፍትና ከማን ኣብኡ ኣላ መስለኒ። ኣብዚ ቲክቶክ ሓደ መዓልቲ ከምኡ ዝበለትኒ መሲልኒ ኣሎ። በዚ እንታይ ዝበሃል በዚ ኤርፎርት። ኤርፎርት። ሕጂ ኣነ ነቲ ከባቢ እዚ ኤርፎርት ብዙሕ ተፈላጥ ስለ ዘይኮነ እየ እምበር ኣነ ብኤርፎርት ኣለኹ በቃ። ዋው ወብኡታት ነይረ ትማሊ ትማሊ። ማለት በርሊን ዝበልኩ ሲ እዚ ኤርፎርት ብዙሕ ሆብሽታት ናይ ዞባ ትሪንገን እንድያ። እወ። ግን ብዙሕ ተፈላጥ ኣይኮነትን ኣብዚ ጀርመን። እወ ኣጋጣሚ ሓበሻ ከማን ሪኤ ካብ ርሑቕ፣ ዋይ እዚኦም ከማን ኣብ ፎሎዋ ናተይ ይኾኑ ይብል ነይረ። ግን ኣውቶግራም ዝሓተተኒ የለን። ኣብ መኪና ኢና ነርና። ኤኒወይ ያ ኣብቲ ከባቢኹም ነይረ። እዋይ ይገርም እዩ። ኣብ ኩሉ ኢና ግን ዘለና። ካብ ርሑቕ ሓበሻ ሪኤ ገሪምኒ በቃ። ብጣዕሚ እዚ ቦታና ሲ ብጣዕሚ ፍሉጥ ኣይኮነን። ከመይ ኢልክ ተንቀሳቂስኪ? ብስራሕ ምክንያት ወላ? ብስራሕ ምክንያት እዩ ወየስ። ኦኬ። ትፈልጣ ትኸውን ሊንደንሆፍ ሆቴል፣ ሆቴል ኣላ ፅብቕቲ ሊንደንሆፍ ትፈልጣ? ንእሽተይ እያ። ዓብዪ እዩ እቲ ሆቴል፣ ዓብዪ እዩ እቲ ዓዲ ግን ንእሽተይ እዩ፣ ፅብቕቲ። ኣይፈልጣን እየ ማለት ከምዚ ትፈልጥና ካብ ብዙሕ ተዛወርቲ ናይ ክሳይ ኣይኮናን። ኖ ምናልባት ትሰርሑ ትኾኑ ኢለ። ኣብኡ እኳ ሰራሕተኛ ኣይረኸብኩን ግን ዓብ ፅቡቅ ሆቴል እዩ፣ ፍሉጥ ፍሉጥ እዩ። ኤኒወይ ግን ድሓን ዓለም ንእሽተይ ኣሪእኻ ትማሊ ኣብ ሓደ ቦታ ነርና ማለት እዩ ብሓፂሩ። ያ ያ ጽቡቕ ዜና። እሞ ሕጂ እንታይ ጌርካዮ? ኣዋፊርካዮ ዶ እቲ ገንዘብካ ሕጂ? ሕጂ ወይ ኣቐሚጥካዮ ስቕ ኢልካ? ከም ብሓድሽ ስራሕ ጀሚረ፣ ኣብ ካልእ ማለት ስራሕ ረኺበ እሰርሕ ኣለኹ። እሰይ እሰይ፣ ja, ja, ja. Und እቲ ክስታይ Rechtsschutzversicherung ነይርካ ዶ? ዋይ ከምዚ ናይ ክሳይስ ወላ ሓንቲ ጥቅሲ ኣይፈልጦን እየ። ሕጂ ግን ከምኡ ገይረ ኣለኹ። ኦኬ፣ እዚ ከማን ናቱ ቪድዮ ሰሪሐ ኣለኹ። ያ፣ ከምኡ ዘድልየኩም ከማን ኮንታክት ክትገብሩኒ ትኽእሉ ኢኹም። ያ። ውዕጅ ክንደይ ኣለዉ ከማን ኣብዚ ትማሊ ከይድኪ ዝነበርክ ቦታ ሲ ሓደ ፌርማ ይዓፅዉ ኣለዉ፣ ከምዞም ሰላንዶ ዝበሃሉ ይዓፅዉ ኣለዉ። ሕጂ 3,000 ብዙሓት ኤርትራውያን እዮም ዝሰርሑ። እዚ ወይ ሕጂ ኣብኡ ትሰርሑ እንተሃሊኹም፣ ኣብ ኤርፖርት ሰላንዶ ትሰርሑ ዘለኹም፣ ኣብ ናይ ኣጆና ኣቲኹም ኩሉ ክትከታተሉ ምሕፀነኩም ማለት ብጣዕሚ ሓጋዚ እዩ። ሕጂ እንታይ ይብልዎም ኣለዉ? ወርሒ 9 ክዕፀ እዩ። ኦኬ። እቲ ፌርማ ማለት እዩ። የስ። ሕጂ ናብ ካልእ ስራሕ ዶ ክንእትወኩም ናብ ካልእ ፌርማስ ወላ ከመይ ኢሎምስ ማለት እዩ፣ ግድን ብዙሕ ዓይነት ምድንጋራት ክገብርሎም ይኽእሉ እዮም። የስ የስ። ሕጂ ገሊኦም ዘይፈለጡ እንድዒ ኣብኡ ሓገዝቲ መፂኦምና ዶ ዝሕግዙ ገለ ብሉ ና ኣብ ጠበቓ ክትኸዱ ኣለኩም ገለ ዝበልኩም ብዙሓት ሰባት ኣለዉ። የስ የስ። ወይ ኣብዚ ናይ ኣጆና ኣቲኹም ክትርእዩ ገለ ዝበልኩም ኣብዚ ደቂ ዓደይ ኣለዉ። እወ። ብዙሓት ሰባት ነጊረ እየ። ፅቡቅ ጌርካ፣ ፅቡቅ ጌርካ። ያ፣ ቀልጢፍካ ጠበቃ ጥዑይ ክትሕዝ ኣለካ፣ ዝግደሰልካ። ኤንድ እቲ ጠበቃ ምስ ሓዝኩም ከዓ እቲ ኩነታት ቀልጢፍኩም ፅቡቅ ጌርኩም ክተቕርብዎ ኣለኩም። እቲ ጠበቃ በቲ ናትኩም ሓበሬታ ጥራይ ክሰርሕ ዝኽእል። እንድሕር እስኻ ጀርመን ዘይትኽእል ኮንካ፣ ሓደ ፅቡቅ ገይሩ ዝፅሕፈልካ ወይ ብኤኣይ ከማን፣ ኣብዚ እዋን እዚ ብትግርኛ ተርጓማይ ከማን ኣየድልየካን እዩ። ብኸምኡ ትገብሮ፣ ተረዲኻኒ? እቲ ኬስ ናትካ ብፅፉፍ ክተቕርቦ ኣለካ። ድማ እቲ ናትካ ወፃኢ ዘውፃኻዮ ንጠበቃ ኣብቲ ሽቶያ ኣክልያውን ክትእትዎ ትኽእል ኢኻ። ሓደ ክትፈልጥ ዘለካ ከዓ ሓወይ፣ ቀዳማይ ነገር እቲ ወፃኢ ናይቲ ጠበቃ ባዕልኻ እንድሕር ከፊልካ በቲ ሽቶያን ክምለሰካ እዩ። ሓደ ሕራይ ትፈልጦ ነርካ እዚ? ኣይፈልጣን ነይረ እዚኣ ከማን ሓቂ ዘረባ። ያ ያ፣ ከምኡ ብዙሕ ገይሮም ኣሎ። እዚ ከማን ኣብ ቪድዮታት ኢለዮ እየ፣ ግን ኣይትከታተልዎን ኢኹም ኩሉ። እዚኣ ሓሊፋትካ እዚኣ። ሓደ ክምለሰልካ እቲ ገንዘብ በቲ ሽቶያ ኣክልያኹም። ካልኣይ ከዓኒ ብርከ ናይ ስራሕ ስለ ዝኾነ፣ ተረዲኻኒ? እቲ ታክስ ዲክላሬሽን ክትገብሩ ኣለኩም። ኣብ ዝኾነ ዓዲ ከዓ እዚ ሕግታት ይመሳሰል እዩ። ሓደ ካልኣይቲ ከዓኒ ቅድሚ ኣብ ከምኡ ምውዳቕኩም እንድሕር ሰራሕተኛ ኮንካ ሬሹትስፈሲሸሩን ክትገብር ኣገዳሲ እዩ። ናይ ከምኡ ሕቶ ዘለኩም ከማን ቀጣ ክትራኸቡ ንትኽእል ኢኹም፣ ብነፃ ማለት እዩ። እዚ ክትሓተኒ ትኽእል ኢኻ። ሳልሰይቲ ከዓኒ ኣገዳሲት ዝብላ፣ እስኻ ከምኡ ኬስ እንድሕር ጀሚርካ፣ ናይ ካሕሳ እንድሕር ደሊኻ ስራሕ ቀልጢፍካ ክትጅምር የብልካን። እንድሕር ኣብ መንጎ ስራሕ ጀሚርካ ካሕሳ ኣይግባኣካን እዩ። እዚ ከማን ብዙሕ ግዜ ጌጋታት ዝፍፀም ኣሎ። ሳልሰይቲ ካሕሳ እንድሕር ረኺብካ ከዓኒ እዚ 15,000 መፂኒ እንድሕር ትብል ኣለኻ፣ ካብቲ 15,000 ከማን ቀረፂ ይወስዱ እዮም እቲኦም መንግስቲ። ትኽክል ትኽክል። እዚ ከማን ኣብ ግምት ክትእትዎ ኣለካ። እቲ 15,000 ናይ ግድን መሊሶም ኣብ ኩሉ እዮም ቀረፅ ዝወስዱ ብሓፂሩ። ኣሎራ እቲ ቀረፅ ስለ ዝወስዱ ከዓ ግዴታ ክስታይ ክትገብር ኣለካ። ብርከ ድሕሪኡ ንኣብነት ሕጂ ዝበለፀ ስራሕ ዝያዳ እንድሕር እቲኻ ቀረፅካ ኣይመልሱልካን እዮም ካብቲ ብብዝሒ ዝወሰዱ። ድሕሪኡ ግን ነዊሕ ጠጠው እንድሕር ኢልካ መሊስካ ከሲርካ ቀልጢፍካ ስራሕ ዘይረኸብካ ካብቲ ቀረፅ ዝወሰዱልካ ካብቲ ካሕሳ ገሊኡ ይመልሱልካ እዮም። ባዕሎም እዮም ካልኩሌት ዝገብርዎ። ንስራሕ ክትደሊ ከለኻ ከዓኒ ፃዕራ ኦዳ ወፃኢ ዝነበረካ ናይ ትራንስፖርት ኮስት ድዩ ክዳውንቲ ድዩ ወይ ወትኤቨር፣ እዚ እንታይ ኻ እሞ፣ እዚ ዝኾነ ነገር ነቲ ስራሕ ኢልካ ክትደሊ ከለኻ ዝተንቀሳቐስካዮ፣ ብደብዳቤ ስደደልና እንድሕር ኢሎምኻ ደብዳቤ ክትሰድድ ከማን ወፃኢ ክገብረልካ እዩ። ዝኾነ ነገር፣ ወይ ትምህርቲ ዝወሰድካዮ መታን ዝያዳ ፅቡቕ ስራሕ ክትረክብ ኢልካ ወይ ክዳውንቲ ነቲ ስራሕ ኢልካ ዝገዛእኻዮ፣ I don't know፣ ሕጂ ብዙሕ ሓሳብ ኣይመፃንን እዩ ዘሎ። ወይ ኮምፒውተር እንድሕር ገዚእኻ፣ ነቲ ስራሕ ኢለ ኮምፒውተር ገዚአ ክትብል ትኽእል ኢኻ ኣብቲ ግዜ እቲ መታን እዝን እዝን ከማዕብል ንኣብነት እያ። ኣሎራ ወይ ቋንቋ ተማሂረ ነቲ ስራሕ መታን ዝያዳ ዕድል ክህልወኒ ኢልካ እሱ ኢታት ሽዕኡ ሪሲት እንድሕር ኣቕሪብካሎም ክመልሱልካ እዮም ገሊኡ ወፃኢ ማለት እዩ፣ you know? So እዚ ኩሉ ግዜ ኣብ ግምት ክንእትዎ ኣለና። እቲ ቪድዮታት እንተትርእይዎ ዝያዳ ምስ ተዓወትኩም ብሓፂሩ። ኣነ ብዚ ላይፍ ወፅኤ፣ 5 ሰዓት፣ 2 ሰዓት፣ 4 ሰዓት በብሓደ ከምቲ ቅድሚ ሕጂ ዝገብሮ ዝነበርኩ ሕቶታትኩም ክምልስ ኣይክእልን እየ። እስኻትኩም ናትኩም ሓላፍነት እዩ። እቲ ኢንፎርሜሽን ኣብኡ ተቐሪቡ ዘሎ ባዕልኹም ክትወስድዎ፣ ክትርእይዎ፣ ክትግደስሉ። ድማ ሽግር ምስ ወረደካ ጥራይ ኣይኮንካን ከዓኒ ናባይ ክትመፅእ ዘለካ። ከሎ ገና እቲ ኣፍልጦ ክትሕድር ክትፍትን ኣለካ። ከሎ ገና ከዓኒ ሼር ክትብሎ ኣለካ ናብ ካልኦት ኣሕዋትካ ኣብፂሕኻ፣ ክስታይ፣ እሳቶም ከዓ ከም ናትካ ክዕወቱ ወይ ኣፍልጦ ከጥርዩ። ብርከ እቲ ሕብረተሰብ ዝያዳ እንድሕር ኣፍልጦ፣ ከምዚ ንስኻ ሕጂ ኣብርሃም ሓወይ ንኣሕዋተይ ነጊረዮም ጠበቓ ሓዙ፣ ኣነ ከምዚ ተመክሮ ፅቡቅ ገይረ ምባልካ ዓብ ዕድል እዩ። ተረዲእኻኒ? ብርከ ነቲኦም ኣሕዋትካ ስኒ ትመኽሮም ኣለኻ ማለት እዩ ንፅቡቅ። ትኽክል። ያ። ክንደይ ከፊልካ ንጠበቓ ብራዛ ይብለካ ኣሎ ሓውና? ንጠበቓ ኩሉ ሙሉ ዝኸፈልኩሉ 1500፣ 1600፣ 1500። ክንደይ? 1500፣ 1600። ዝኸወፅ 1600? ያ። ኣብ ሓደ፣ እ? ያ። ኦኬ፣ 1600 ከፊልካስ ን15,000 ክትረክብ። እዎ። ወላ ሓደ 10 ካብ ሚእቲ ማለት እዩ ብሓፂሩ። ሓቀይ? ትኽክል። ያ፣ it's nothing። ወላ ሓደ ክስታይ ኣይኮነን። እዎ፣ ንዓይስ፣ ከምቲ ኣብቲ ዝነበርኩ፣ ምክንያቱ እዚ 5 ዓመት ሰሪሐ ምስኦም፣ እንታይ እስከ ሕረቐኒ ነይሩ፣ እቶም ፌርማ ከምዚ፣ ስራሕ ኣብ ዘለና ሕጂ፣ መይቱ፣ እቲ ኩለን ትካላት ብዙሕ ይዕፀዋ ኣለዋ። እቶም ዘስርሑ ሲ፣ እቶም ዳይሬክት ምስኦም ዝሰርሑ፣ ፌስ ዝኾኑ ጥራይ የስርሖም ኣለዉ። ብላይ ፌርማ ሲ ደው ኢሉ ኣሎ፣ በቃ ካብ ወርሒ 1 እስካብ እዚ ሕጂ ማለት እዩ። ሕጂ ብኸምኡ እዮም ዘፀጉዑና ነይሮም። ብዙሓት ኣለዉ ሕጂ ከምዚ ብዋጋ ዘይረኸቡ ዝኸዱ ምሳይ ዝሰርሑ ዝነበሩ፣ ከምዚ ኢሎም እንድዮም ሰይጎምኒ ጥራይ ይብሉኒ። ብኣንዳ እሞ ከምዚ ገይረ እንድየ ተኻሒሰ ከማን ክብሎም ኣብ ደቂ ኣብ ካልእ ዜጋ ነይሮም፣ ኣፍጋኒስታናውያን ካልእ ዝኾኑ እወ። ዘይፈልጥዎ ነይሮም። እዚ፣ ብኸምኡ ሓሊፎም፣ ከምኡ ምስ ሓንቲ ግዜ እቲ ኮኒገን ምስ ተዋሃቡ፣ እቲ ፍሪስ ኮኒገን ምስ ተዋሃቡ ናብቲ ኣጎንቲ ዋሒዞም ከይዶም፣ በቃ ከምዚ እንደ ገይረ ኣንዳ ከም ሰሊጥኒ ገለ ምስ በልኩም፣ በቃ ብጣዕሚ ሓሪቖም ከማን። እወ፣ ከምኡ እንድዩ፣ ከምኡ እንድዩ። ያ፣ ያ፣ ኣነ ከማን ኣጓኒፎምኒ ኣለዉ። ከምዚ ኣባሪሮምኒ ናብ ዓዲ እንግሊዝ ከይደ ኢሎም ዝፅሕፉለይ ኣለዉ። ወይ ቅድሚ ሕጂ ብዚ ላይፍ ከማን ቅጭ ኣምፂለይ እዚ ዓዲ ድሕሪ ክንድዚ ዓመት ክስታይ ገይሮምኒ ስኒ ወረቐት ከሉኒ ናብ ዓዲ እንግሊዝ ከይደ ብሕርቕርቖት። እዚ እንታይ ኣምፅኦ? እቲ ሕጊ ዘይምፍላጥ እኳ እዩ ዓዲ እንግሊዝ ዘብለና። ተረዲእኻኒ? ያ። መሊስካ ካብ ዜሮ ክትጅምር ዓዲ እንግሊዝ እንታይ ከም ዘጓንፈካ ኸ እንታይ ትፈልጥ? ተረዲእኻኒ? እዚ ሕጂ ኣነ ጌጋ እየ ዝብሎ። ስቕ ኢልካ ዓቕሊ ፅበት እዩ። ተረዲእኹምኒ? ኣብ ክንዲ እቲ ሕጊ እስከ እንታይ ይግበኣኒ ገለ ምባል፣ እዚ ሕግታት ከዓ ሓቂ ሓይሽ ካብ ቀደሙ እንድዩ ነይሩ፣ ግን መብዛሕትኦም እቲኦም ናይ ቀደም ሓበሻ ከማን ኣይፈልጥዎን እዮም። ትፈልጥ ዶ? እዎ፣ ኣይፈልጥዎን እዮም። ኣብዚ ዝዓበዩ ከማን ኣይፈልጥዎን እዮም። እቲ ዝገርመኒ ናይ ምፍላጥ ስኒ፣ ምፍላጥ ናይ ክንደይ ዓመት ከም ዝገበርካ ኣይኮነን ወሳኒ ኣሕዋተይ። ተገዳስነት ኣለካ ድዩ? ያ፣ ትምህርቲ ኣለካ ድዩ? ተረዲኹምኒ? ሶ እቲ ምፍላጥ ንባዕሉ ስኒ ናይ ክንደይ ዓመት፣ ብሽም ዓመታት ኣብዚ ዝገበርካ ወይ ዝተወለድካ ኣይኮነን። ኣንኳይ እስኻ ደቂ ጀርመን ዘይፈልጥዎ ሕግታት ኣሎ፣ ዘይታት ከማን ገሊኡ ኣለዉ። ደቂ ጀርመን ንባዕለይ ኣነ ዝነግሮም፣ ዝኾነ ከምዚ ምሽ ገለ ይሰምዕ፣ ከምዝን ከምዝን እኳ እዩ መሰልካ እንድሕር ኢልካዮም፣ እዋ፣ ከመይ ትፈልጥዮ እዚ ገለ ይብሉኻ። ሶ እቲ ናትና ኣተሓሳስባ ከዓ ናይ ክርድኣና ኣለዎ። ኣብዚ ስለ ዝዓበየስ፣ ሓበሻ ኣብዚ ዝዓበየ ወይ ኣብዚ ነዊሕ ዝገበረ ሓቲትካ ማለት ንፁር ሓበሬታ ትወሃብ ማለት ኣይኮነን። እዚ ከዓ ክንደይ ከማን ከዓ ከም ኣፍልጦ ዘለዎም ኮይኖም ዝቐርቡ ከዓ ኣለዉ ሓበሻ። ኣፍልጦ ዘይብሎም ጌጋ ሓበሬታ ዝህቡ፣ ተረዲኻኒ? ብሽም ነዊሕ ዝገበርካ ኣብዚ። ተረዲኻኒ ኣብርሃም? ያ። ያ፣ ስለዚ ኣብዚ እስከ እንታይ ይብለኒ ኣሎ? ኮዲንግን ፍሪስ ምስ ገበርካ እንታይ ጌርካ ድገመልና ብሮ። ዋይ፣ እዚኣ ድገመልና ከዓ ክፈትዋ። ኣብቲ ዩቲዩብ ኣለኩም ኩሉ። ድገመልና። ክንደይ ሻብ ክንደግሞ? ኣብ ላይፍ ኢና ዘለና ኣሕዋተይ። ብሓፂሩ እንድሕር፣ ብሓፂሩ ክነግረኩም፣ እንድሕር ውፃእ ኢሎምኻ ካብ ስራሕ ወይ ድማ ክንዲንግ ጌርናካ ክብሉኻ ከለዉ፣ ብዘየገድስ ክንደይ ዓመት ጌርካ፣ ብዘየገድስ፣ ሳይት ኣርባይት ድዩ ኣይኮነን፣ እቲ መሰል ሓደ እዩ። እዚኣ ክትርድኣኩም ኣላ። ጌጋ ርድኢት ከዓ እንታይ ኣለና? ገሊኦም ከምዚኣ እቲኣ ሕጊ ናይ ጀርመን ባዕሎም ዝፀሓፍዋ ኣይግባኣካን እዩ እንድሕር፣ ሳይት ኣርባይት ኮንካ። መን ኢልካ? ሳይት ኣርባይት እኳ ትሕቲ መንግስቲ ሓደ ሕጊ እዩ ዘሎ። ከመይ ገይሩ ሳይት ኣርባይት ካልእ ሕጊ ክህልዎ ካብ ዳይችማን ወይ VW ወይ whatever ኣዲዳስ። ኣብ ኣዲዳስ እንድሕር ትሰርሕ ኮይንካ ቀጣ ወይ ኣብ ፖርሸ ወይ ድማ ኣብ ዳይችማን ወይ ድማ ኣብ ሳይትኣርባይት ኣብዚኦም ደላላት ሓደ እዩ እቲ ሕጊ። እቲ ሕጊ ሓደ ክኸውን ኣለዎ። ከመይ ገይሩ ነንበይኑ ክኸውን? እስኻ ወፃእተኛ ኢኻ እሞ ከምዚ ጥራይ ዝፍቀደልካ ዝብለካ የብሉን። እቲ ሕጊ ሓደ እዩ። ናይ ወፃእተኛታት ሕጊ of course ኣሎ ገሊኡ፣ ግን ምኽንያታት ኣለዎ እሱ። ተረዲእኩምኒ? እቲ መሰል ናይ ወዲ ሰብ ግን ሓደ እዩ። እዚ ከዓ መሰል ናይ ስራሕ እዩ። ተረዲእኩምኒ? እንታይ ኣበይ ከይድካ ትሓትት? ኣበይ ከይድካ ትሓትት? ኩሉ ኣብቲ ዩቲዩብ ናተይ ኣለካ ሓወይ። ኣበይ ከይድካ ትሓትት? ጠበቓ ናትካ ትሕዝ። ገሊኦም ከኣ እባ ነቲኦም ስራሕ ከይዶም ይሓትዎም። ወይ ድማ እንታይ ከ ኣሎ ጌጋ ኣብ ገሊኡ፣ ገሊኦም ጠበቓታት፣ ጠበቓ ይኹኑ እምበር ናይ ግድን ኣባኻ ኣብ ጎንኻ ኣለዉ ማለት ኣይኮነን። ገሊኦም ጠበቓ ከማን እንታይ ይብሉ? ንኣብነት ንሓደ ሓውና ዝተፈጸሞ እንታይ ኢልዎ? ክንደይ ካሕሳ ትደሊ ኢልዎ። ኣይገርመካን? እዚ ሕጂ ንባዕሉ ስኒ እቲ ጠበቓ ኣብ ጎኑ የለን ማለት እዩ። ኣነ ይገርመኒ፣ ክንደይ ካሕሳ ትደሊ? እስኻ ደይኮንካን ጠበቓ ናተይ። እዚ ኣብ ፍራንክፈርት ዝተፈጸመ እዩ። ዋ፣ እዚ ጠበቓ፣ እ? ይሓቱኻ እዮም። ሶሪ፣ ከይኮልፈኩም እምበር፣ ወላ ንዓይ ሓይቱኒ። ኣነ ናይ ምንታይ ካሕሳ? ኣነ ስርሐይ ክቕጽል እየ ደሊ ኢለዮ። ኤግዛክትሊ። ያ፣ ኣባ ኖርማላቫይዘ ግን ክሓተካ ኣይግብኦን እዩ። እሱ እዩ ክነግረካ ዝግብኦ። እሱ ግን እንታይ እዩ? ልብኻ ክፈልጥ ስለ ዝደሊ። ብርከ እሳቶም ንገንዘብ ኢልካ ጥራይ ዲኻ ትመጾም ዘለኻ ወይ ስራሕኻ ኢኻ ትደሊ ናይ ብሓቂ? እዚ ሕቶታት ከዓ ከዘንግዓና የብሉን። ተረዲኻኒ? እቲኦም ስራሕ ንባዕሉ ከማን እኮ ይሓቱኻ እዮም። ግን ብፅሑፍ መሰል እኮ ኣሎ እዩ። ኣብቲ ሕጊ እዩ ኩሉ ዘሎ። ኖርማላቫይዘ ክሓተካ ኣይግብኦን እዩ። ኖርማላቫይዘ በል እቲ ዝበለፀ ካሕሳ እዩ ከምፃልካ ዝደሊ እዩ ክብለካ ዝግብኦ። እዚኦም ከምኦም ግን ካብ ብልቦም ማለትስ ከምዚ ምስቲ ወሃቢ ስራሕ እዮም ፍርቂ ልቦም። ተረዲኽኒ? ደቂ ዓዶም እዮም እቲ ወሃቢ ስራሕ ከዓኒ። እስኻ ወፃእተኛ ኢኻ። እቲ ናይ ብሓቂ ጠበቓ ግን እንታይ ክብለካ ዝግብኦ? በል ክንድዚ ዓመት ስለ ዝሰራሕካ እዝን እዝን እዩ ዝግብኣካ፣ ግን ካብኡ ንላዕሊ ከማን ከውፃልካ ክፍትን እየ። ጨኪኖምኻ፣ ብርከ እንድሕር ኣብ ካልእ በዲሎምኻ ከማን፣ ወይ ኣብ ካልእ ክፉእ ሒዞምኻ፣ ኣብቲ ጉዳይ ክትእትዎ ትኽእል ኢኻ። ተረዲኻኒ? ሽዑኡ ካሕሳ ናይቲ ዝጨኮኑኻ ድዮም ገለ ድዩ? ምሻለካ ከምዚ ዲስክሪሚኔት እንድሕር ገይሮምኻ ድዮም ገለ ኣሎ ኣጋባብ ብሓፂሩ። እንታይ እንታይ ተፈፂሙ ክብለካ ከሎ ከዓ ኩሉ ክትነግሮ ኣለካ። እቲ ሓቂ ከዓ ክትነግሮ ኣለካ። ከምዚ ፈሊጥካ ክተካፍኦም የብልካን፣ ኦፍ ኮርስ። ተረዲኻኒ? ያ። እታ ዝነበረሲ፣ እታ ዘጋጠመትካ ክትነግሮም ኣለካ። ኤግዛክትሊ፣ ኤግዛክትሊ። Und dann፣ ካልእ ከማን ኣይረሲዐዮ ሕጂ፣ ሓደ ኣብ ፍራንክፈርት ዝነበረ ንዑ ከማን ተራኺበዮ ነይረ። ሓንሳብ፣ ያ፣ መቸም ተራኺብና ነርና። እቲ መጀመርያ ገና ኤነርጂ ከለኒ እዩ ምሳኹም፣ ገና፣ መቸም ተራኺበዮ ነይረ ፍራንክፈርት። ግን ኣይረሲዐዮ፣ ብዙሕ ሕቶታት ጌጋ ሓቲትዎ። ዋ፣ ከመይ እዩ እዚ ጠበቓኻ? ኣብ ጎንኻ ድዩ ወይ ኣብ ጎኖኦም እዩ ኢለዮ ከማን። ብርከ እቲኦም ወሃቢ ስራሕ ከይብደሉ ወይ ከይኸስሩ ብኣኻ ብብዝሒ ገንዘብ ከየጥፍኡልካ፣ ይግደስሉ እዮም እሳቶም ከማን ንባዕሎም። ተረዲኻኒ? ሕጂ ተረዲእኒ ኣሎ። እንቋዕ ተረዳእካ። ጽቡቕ። እዚ ኢታት ከዓ ናብ ኩሉ ኣብጽሕዎ። ብኸምኡ ከዓ እየ ሸር በልዎ ዝብለኩም። ብርከ እቲ ናተይ ኣርእስትታት መብዛሕትኡ ግዜ ሲሪየስ ቶፒክ እዩ። ሲሪየስ ቶፒክ እንድሕር ኮይኑ ከዓ እቲ ህዝብና ብዙሕ ኣይግደሰሉን እዩ። ሃለውለው ኢና ንፈቱ። እቲ ሃለውለው ቪድዮ እዩ ናብ ላዕሊ ዝኸይድ። ንዓይ በቃ፣ ቴንክ ዩ ኣጆና ሓፍተይ። ኦኬ፣ ብጣዕሚ፣ ኣብርሃም። መሃሪ ዝኾነ መደብ እዩ መወዳእታ ዘለኪ። ክሓተካ። ኣቀጻሊ። እወ፣ ኦኬ። ክሓተካ፣ እቲ ናይ ወርቅን ብሩርን ከ ትከታተሎ ኣለኻ ዶ? ሓድሽ ዘውረድኩ የለኺ ዲኺ? ኣለኪ ዲኺ? ዋይ፣ ክንደይ ሓድሽ፣ ኩሉ ግዜ ሓድሽ ምስ ኣለዎ ኣብቲ ናተይ ዩቲዩብ። ንስኻትኩም ጥራይ ኢኹም ዘይትሕድሱ። ሶሪ። እዚ ናይ ወርቂ ሓቂ ይቕረታ፣ ክሳይ፣ እንታይ ስከኒ፣ እታ ከምኡ ምስ ረኸብኩስ፣ በቃ ኩሉ ጠፊእኻ ድምፅኻ ሓወይ። ፈሊጠ ኣለኹ። ስርሐይ ገለመለ ብዙሕ ክከታተል ኣይቀነኹን፣ ሓቂ ዘረባ። ሎም ሕጂ ኦኬ። ምስ ረኣኹ ኣትየ ማለት እዩ፣ ክሳይ ገብር፣ ግን ክከታተሎ እየ፣ ኣብ ቀጻሊ እሺ። ንራኸብ ንኸውን ኢና ክኣቱ እየ። ኦኬ፣ እንታይ ክብለካ ዝደሊ እግሪ መገደይ እሞ እንድሕር ዘይተኸታተልካዮ ፈትሾ እሞ ናይ ብሓቂ ሲሪየስ ቶፒክ እዩ እዚ ናይ ወርቅን ብሩርን። ረኣዮ ኢኻ። እንድሕር ተገዳስነት ኣለካ ኣብኡ ክተዋፍሮ ገሊኡ ተራኽበኒ ኢኻ። ብሉፅ ጉዳዩ ብሓፂሩ። And ኣነ ንኩላትኩም ይትምንየልኩም ብሓፂሩ። እቲኦም ዘለኩም ከምኡ ክትገብሩ ፅባሕ ንኮ ክሕጉሰኩም እዩ። ኦልሬዲ ቅድሚ እቲ መጀመርያ ኣነ ክጅምር ከለኹ እንተትጅምሩ 150 ካብ 100 እቲ ገንዘብኩም ምስ ወሰኸ ነይሩ። ናይ ብሩር ጥራይ፣ ናይ ወርቂ ከዓ ከምኡ ኣብቲ ግዜ እቲ 2000ን ገለን ዝነበረት ሕጂ 5000 ከባቢ በፂሓ ኣላ። ተረዲኻኒ? ስለዚ ኣብቲ ግዜ እቲ ብ2000 ዝገዛእኻዮ 3000 ምስ ወሰኸልካ ነይሩ ብሓፂሩ ሕጂ። ተረዲኻኒ? ስለዚ ናይ ግድን ክንግደሰሉ ኣለና ብሓፂሩ። ገንዘብ ክሪኦ እስከኒ ኣብቲ መደብ ክኣትዮ ኣብቲ ዩቱብ ክፅሕፈልኪ እየ ድኾነ ሓድሽ ተሃድዩ። እሺ እሺ። ሓፍቲ ቀፃሊ የራኽበና። እሺ እሺ፣ ሕራይ። Thank you ሓወይ ናተይ። እንቋዕ መፃኻ ከዓ፣ እንቋዕ ተራኸብና። Alles Gute። ኦኬ የሕዋተይ፣ ናይ ኣብርሃም ሰሚዕኹሞ ኢኹም፣ እንቋዕ ሰማዕናዮ ከዓኒ። ካልእ መዓልቲ ከዓ ከምኡ እንድሕር ዝኾነ ኣጓኒፍኩም ኣብቲ ናተይ ዩቲብ ርኢኻ፣ ካብቲ ናተይ ዩቲብ ተበጊስካ መሰልካ ዝረኸብካ ኣብዚ መፂኻ ክትዛረብ እንድሕር ደሊኻ ኣብ ዝኾነ ላይፍ ደስ ይብለኒ። ነቲ ህዝቢ መታን ዝያዳ ከኣምን፣ ዝረኣዮ ስለ ዝኣምን ንሰብ ክዕድመኩም ይደሊ። ቅድሚ ሕጂ ገሌኹም ፅሑፍኩምለይ ኣለኹም፣ ገሌኹም ሓደ ሰብ ድዩ ገለ ከማን ኣብዚ ላዕሊ ተዛሪቡ ኣሎ፣ ገሌኹም ኣብ ቴሌፎን ኢልኩምኒ ኣለኹም፣ ገሌኹም ብውሽጢ ፅሒፍኩምለይ ኣለኹም። ኣብቲ ኮመንት ከዓ እንተትፅሕፍዎ ደስ ምስ በለኒ፣ በርከ እቲ ህዝቢ መታን ክኣምን እቲ በቲ ናተይ ሓበሬታ ዝረኸብካዮ ኣብ Steuererklärung ድዩ፣ ኣብ ናይ ገንዘብ፣ ኣብ ናይ ካሕሳ ድዩ፣ ኣብ ዝኾነ ብዙሕ ሓበሬታ እንደ ዝህብ፣ ኣብ ናይ ጥዕና ብኣምሆይ ከመ ናይ ጥዕና ሓደ ሓውና መፅዩ ካብ ከለን፣ ብሰንኪ ናትኪ ቪድዮ ስኒ ብዙሕ ሓጊዛትኒ፣ እዝን እዝን ኣዚዘ፣ ቫይታሚን ዲ ኣዚዘ፣ እዚ ቫይታሚን ኦል ኢን ዋን ዝብል ከዓ ከምኡ ኣዚዘ፣ ብጣዕሚ ቅያር ርኤ፣ ብዙሕ ፀገማት ናይ ጥዕና ነይርኒ። ኣነ ሓኪም ኣይኮንኩን፣ ብሓፈሻዊ ኣፍልጦ እዩ፣ ግን ዝኾነ ዘቕርበልኩም ኣነ ኣብ ነብሰይ ዝገብሮ ኣይሕብረኩም እየ። ኣብ ነብሰይ ዘይገብሮስ ኣይሕብረኩም እየ። ተረዲእኩምኒ? ኣብ ነብሰይ ዝገብሮ ጥራይ እየ ዝሕብረኩም፣ ዝኣምነሉን ዝመርመርክዎን እየ ዝሕብረኩም ማለት እዩ ብሓፂሩ። ካልእ ሰብ ከምዚ ምስክር ዘለዎ ክመፅእ እንድሕር ደልዩ ሓደ ሓደ ይግበር። ንኸምኡ ሰብ ኣብዚ ክእትው እየ። ንኻልእ ሰብ ሕቶታት ክምልስ ግን ግዜ የብለይን። ኩሉ ፈቲነ እየ። እቲ ህዝብና ንክሕገዝ እንድሕር ደልዩ ከዓ ዝያዳ እሱ ክሕግዘካ ኣለዎ። ክሳብ ሕጂ ከዓ እሱ ኣይረኣኹን ካብ ህዝበይ። ምስ ሙሉእ ፍቕሪ ይብለኩም ኣለኹ። እዚ ከዓ ክሲ ይኮነን፣ እንካን ሃባን ክንፈልጥ ኣለና። ኣብዚኣ መፂኻ ሕቶታትካ ናይ ወረቐት ድዩ ናይ ገለ ድዩ ሓቲትካ፣